ፈጣሪ ኣታ ክንደይ ይጥዕም፣ ሰብ ኣምሲሉ መልኣኽ ዝሃበኒ መቕድም። መሳሊተይ ስጉመይ መላፍንቲ ልበይ ኮይኑኒ ልዋመይ። ገለ ዶ ክብል ካብ ከበደኒ፣ ኣነ ዘይገድፍ ሕማም ሒዙኒ። ሕማም ኣለኒ ብኣኺ ዘላዕልየ፣ ሸኽሚ ጸሩ ፍጹም ዘይከኣልየ። እቲ ሕማመይ ጽባቐኺ ዝጠንቁ፣ ቀተለኒ ልበይ ዘናጢቑ። ኣብልኒ ራግብ ሒለል ፍቕርኺዩ፣ ካብቲ ሞት ተተርፍ። መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኤሪትሪያን ሚድያ ኔትወርክ መሪጽኩም ትከታተሉና ስለ ዘለኹም ኣዚና ነመስግን። ምክትታል ጥራይ ዘይኮነ፣ ተቕርቡልና ዘለኹም ሃናጺ ዝኾነ ርእይቶታት ኣብ ኮመንት ይኹን ከምኡውን ቴሌፎን ብምድዋል እተካፍሉና ዘለኹም ሃናጺ ርእይቶታትን ምትብባዓትን ደጊምና ብስም ኤሪትሪያን ሚድያ ኔትወርክ ነመስግን። መደባት ኤሪትሪያን ሚድያ ኔትወርክ ኣዛናዪ፣ ሓባሪ ከምኡውን ትምህርታዊ ክኸውን ስለ ዘለዎ፣ ንሎሚ ከም መለሳ ንክኸውን ኣዛናዪ ዝኾነ ትሕዝቶ ከነቕርብ ተዳሊና ኣሎና። ኣብ ሰዓት እዚ እምበኣር፣ ኣብ ኣስመራ ከባቢ ሜዳ ኤርትራ ኢና ዘሎና። ምስ እዚ ትርእይዎ ዘለኹም ኳዕናን ድምጻዊ ሳሙኤል ዘርእዝጊ፣ ካልኣይ ሽሙ እውን ኤሳው ኢና ዓዲምናዮ ዘሎና። ምስኡ ዘላሊ ትሕዝቶ ኢና ከነቕርብ። ምናልባት ኣብ ዩትዩብ ይኹን ኣብ ካልእ መራኸቢ ብዙሃን ደርፍታት ይኹን ብክሊፕ ዘዳለዎ ደርፍታት ይኹን ብኦድዮ ዘዳለዎ ካብ ዝስማዕ ሓጺር ኣይኮነን። ስለዚ ሎሚ ምስ ድምጻዊ ሳሙኤል ዘርእዝጊ ኢና ክነላልየኩም። ምናልባት ሳሙኤል ካብቶም ካልኦት ደረፍቲ ፍልይ ዘብሎ ኮይኑ ዝስምዓና ረቋሒታት ኣሎ። ኣብቲ ቅዲ ኣደራርፍኡ እዩ። ንሱ ጥራይ ዘይኮነ፣ ብኣካዳሚያዊ ትምህርቲ እውን ክሳብ ኣብ ደረጃ ዲግሪ ዝተመረቐ እዩ። ካልእ ዝመሰጠና ናቱ፣ ኣብ መርዓታት ኣውሎ ማሰ እውን ዝብል ምዃኑ እዩ። እዚ ካብቲ ክዕቀብ ዘለዎ ኢልና እንኣምነሉን ናብዚ ወለዶ እዚ ንኽሰግር ዓቢ ኣበርክቶ ዘለዎ ኮይኑ ይስምዓና። ስለዚ እዚ ፍሉይነት እዚ ስለ ዝረኸብናሉ ኢና ዓዲምናዮ ዘሎና። እሞ ኳዕናን ድምጻዊ ሳሙኤል ዘርእዝጊ፣ እንኳዕ ደሓን መጻኻ። እንኳዕ ደሓን ጽናሕካ። ጽቡቕ። ምስ ተኸታተልቲ ኤሪትሪያን ሚድያ ኔትወርክ ከነላልየካ ኢና። ሕራይ ዮናስ፣ መጀመርያ ነዚ ዕድመ እዚ ብምድላውካ ከመስግነካ ይፈቱ። ናብቲ ሕቶኻ ክምለስ፣ ኣብ ኣስመራ እየ ተወሊደ ዓብየ። ኣብ ከተማ ኣስመራ ማለት እዩ። መኣስ ተወሊድካ? 1992 ኣብ ኣስመራ ተወሊደ። ናይ ትምህርቲ ዕድመይ ምስ ኣኸለ ናብ መባእታ ቤት ትምህርቲ ሓመድ ኢድሪስ ዓወተ ትበሃል ተጸንቢረ። ናይ ማእኸላይ ደረጃ ኣብ ቤት ትምህርቲ ባሕቲ መስከረም። ብድሕሪኡ ናይ ሃይስኩል ከኣ ቤት ትምህርቲ ሳንታ ኣና ሰማእታት ማለት እዩ። ካብኡ ምስ 23 ዙርያ ሃገራዊ ኣገልግሎት ኣብ ሳዋ ወሪደ። ኣብኡ ኣካዳሚያውን ወታደራውን ትምህርቲ ድሕሪ ምቕሳም፣ ዘዕግበኒ ናይ ዲግሪ ነጥቢ ሒዘ ናብ ኮሌጅ ቢዝነስ ኤንድ ኢኮኖሚክስ ሓልሓለ ተጸንቢረ። ኣብኡ ትምህርተይ ይከታተል ድሕሪ ምጽናሕ ከኣ ከም ሰበይ እቲ ግቡኦይ ገይረ ናብ ሚኒስትሪ ትምህርቲ መጽየ። ብድሕሪኡ ናብዚ ዘለኽዎ ኮሚሽን ባህልን ስፖርትን ተመዲበ ኣብ ትሕቲ ጉጅለ ባህሊ ኣሰር ይነጥፍ ኣለኹ። ብሕጽር ዝበለ እቲ ኣመጻጽኣይ ናይ ትምህርቲ ባክግራውንድን ነዚ ይመስል። ብምንታይ ኢኻ ተመሪቕካ? ምሕደራ፣ ምስ ምሕደራ ዝዛመድ ነገራት እንዲ ኣብቲ ኣድሚኒስትሬሽን ዝበሃል ነይሩ እቲ ትምህርቲ። እሱ ካልእ መዓልቲ ስፍሕ ዝበለ ባይታ ጌርና እንተዕለልናሉ ይሓይሽ። ብድግሪ ኢኻ ተመሪቕካ? መዓስ ኢኻ ተመሪቕካ? 2016 ትምህርተይ ዛዚመ። ጽቡቕ። ከመይ ነይሩ እቲ ውጽኢት ናይ እቲ ኩነታትካ? ኣብቲ ኣካዳሚያዊ ዘለካ ብልጫታት ፍሉጥ እዩ፣ ግን ከመይ ነይሩ ተገዳስነትካ? ጉዕዞ ትምህርትኻ ከመይ ሓሊፉ? ዝበዝሕ ግዜ ኣብ ሙዚቀኛታት ኣይንሪኦን ኢና። ብደረጃ ትምህርትስ ኣብ ዝለዓለ ዝበጽሑስ ምናልባት ብቁጽሪ ሒደት እዮም ክኾኑ ዝኽእሉ። እስከ ኣካዳሚያዊ ትምህርትኻ ከመይ ዓይነት ተምሃራይ ኢኻ ነርካ? እወ፣ ጽቡቕ ሕቶ እዩ። ኣብ ትምህርቲ ካብ ብቐደም እያ ኣትሒዘ እቲ ጽልዋ መሰረቱ ካብ ገዛኻ እንዲ ድጅምር። ደሓን ዝኾነ ተገዳስነት ስለ ዝነበራ ኣደይ ወላዲተይ ኣብ ትምህርቲ ጽቡቕ ዝኾነ ኮስኳስ ኮስኪሳ የዕብያትኒ። ኣብ ትምህርቲ ደሓን ተገዳስነት ነይሩኒ። እቲ ዝበዝሐ እዋናት ብፕራይዝ እዩ ዝሓልፍ ነይሩ። ብፍላይ ኣብ ሃይ ስኩል እቲ ሙሉእ ኣድህቦይ ናብ ምህሮ እዩ ነይሩ። ሕጂ እቲ ናብ ኣካዳሚ ምጽቃጥ ዝበሃል እቲ ብገዛኻ ዝመጽእ ዘሎ ጽልዋ እዩ። እቲ ኢንቫይሮንመንት ንስኻ ዘለኻዮ፣ ካብቶም ኣዝማድካ፣ ቤተሰብካ፣ ካብቲ ናትካ ፋሚሊ ዝተማሃረ ሰብ እንድሕር ርኢኻ፣ እቲ ዕድላት ትምህርቲ ይግፋሕ፣ ይንኣስ፣ ይዕበ፣ ይጽበብ፣ ኣብኡ ተኲርካ ትጓዓዝ። ሕጂ እቲ ጽልዋታት ንሱ ይመስል። ኣብ ትምህርቲ ተገዳስነት ነይሩኒ እዩ። ዋላ እውን ክሳብ ዝሓለፈ በጺሐዮ ዘለኹ፣ እዚ ሓደ ደረጃ እዩ ክብሎ ኣይክእልን እየ። ምክንያቱ ደረጃ ትምህርቲ ዲፕሎም፣ ዲግሪ፣ ማስተርስ፣ PhD እናበልካ ነዊሕ ናይ ትምህርቲ መድረኽ እዩ ዝኸይድ። እዚ በጺሐዮ ዘለኹ ደረጃ እውን ከም ደረጃ ኣይሓስቦን እየ። ምክንያቱ እንድሕር ሓደ ጽምኢ ናይ ትምህርቲ ሃሊካ፣ ንቐጻሊ እውን ነቲ ናይ ኣእምሮ ዕግበት ኢልካ ኢኻ ትገብሮ። ጌና ሸውሃትካስ ኣይዓገበን ኣሎ ብትምህርቲ። I'm working on it። እወ፣ ንቐጻሊ ሲ ጎኒ ጎኒ እዚ ስነ ጥበብ እንድሕር ሓደ ዓቢ ዕድላት ተረኺቡ፣ በቲ ንስኻ ዝብርሃካ ፊልድ ወይ ዲፓርትመንት መሪጽካ ትምህርቲ ዘይትቕጽለሉ ኣብነት ዘየለ ኮይና ኣይስምዓንን እዩ። ድሌት ጥራይ ወሳኒ። ስለዚስ ድሌት ኣሎ ሕጂ እውን? ኣሎ፣ ኣሎ ሕጂ እውን። ጽቡቕ። ካልኣይቲ ሽም ኣላትካ ሳሙኤል፣ ኤሳው ትብል። ብክልቲኡ ኢኻ ዳርጋ ትጽዋዕ መስለኒ። እንታይ እዩ እቲ ምኽንያት ክልተ ሽም? ሳጓ ከይንብሎ፣ ሳጓ ኣይኮነን። እወ፣ ሳጓ ኣይኮነን። እዚኣ ከመይ መስለካ ዮናስ? መጀመርያ ምስ ተወለድኩ ብኤሳው ተጠሚቐ። ሕጂ እታ ኣመጻጽኣ እታ ኤሳው ቅድሚ ሕጂ እውን ምስ ገበርክዎ ቃለ መጠየቕ ገሊጸያ ነይረ። ስድራይ ክልቲኦም ተጋደልቲ እዮም። ሕጂ ካብ ሜዳ ምስ መጸት ኣደይ ወላዲተይ፣ እቲ በኹሪ ገዝኦም ንሜዳ ዝወጸ ተሰዊኡ ምስ ሓትነይ ኣትየን። ምስ ኣተወት ዝያዳ እቲ ሓላፍነት ቁሩብ ዕዝዝ ኣቢላ ነባሓጎይ ክትኣልዮ ጀሚራ ድሕሪ ናጽነትን ምስ ተወለድና ማለት እዩ። ሕጂ ነዚ ወሊድክዮ ዘለኺ ወዲ ኤሳው ስመይዮ። ኣብ መጽሓፍ ቅዱስ ኤሳው ሃዳናይ እዩ ነይሩ። ነቦኡ ካብ በረኻ፣ ካብ ጣሻ፣ ካብትን ካብትን እንዳበለ እዩ ማእሪሩ ንስድርኡ ዝኣሊ ነይሩ። ካብ በረኻ፣ ካብ ሓያል መግሃር፣ ካብ ሓያል ሽግር ወጺእኪ፣ ከምዚ ኢልኪ ንዓይ ክትኣልዪ ምብቃዕኪ፣ ኣምሳሌት ኤሳው እዩ ተግባራትኪ። ስለዚ ነዚ ወዲ እዚ ኤሳው በልዮ። በዚኣ እዛ ሽም ወጽያ። ብድሕሪኡ፣ ድሕሪ ቁሩብ እዋናት ብኣ ተጠሚቐ። ብኣ ተሰይመ፣ ብኤሳው ተጠሚቐ። ብድሕሪኡ ኣጋጣሚ ምስቲ ዝነበረ ኩነታት ናይቲ ዝነበረ ግዜ እንቀሳቐስ ስለ ዝነበረ ኣቦይ ወላዲየ ካብቲ ዝነበሮ ቦታ በዚ ደንከል ከባቢ ዝንቀሳቐስ ነይሩ ይመጽእ። ሳሙኤል እየ ዝብሎ። ምስኡ ዝተሰለፈ፣ ምስኡ ዝተጋደለ፣ ምስኡ ዝተሰውአ ዓርኩ። ሽም ዝፈትዎ ተሰውአ ዓርከይ መዘከርታ ከኣ ስለ ዝኾነት፣ እንተ ኣትየ ከኣ እንድሕር ወዲ ወሊደ ሳሙኤል ክብሎ እየ ዝብል መብጽዓ ኣብ ልበይ ስለ ዝነበረ ግድን ሳሙኤል ክንብሎ ኣለና ስለ ዝተባህለ፣ ምስቲ ኣመጻጽኦም ሕጂ ክብሪ ዘለዎ ሽም ከኣ ዝያዳ እቲኣ ቁሩብ ክስታይ ገይራ ከይትኸውን። ሕጂ እታ ወግዓዊት ሽም እንታይ እያ? ሳሙኤል መጽያ ማለት እዩ። ሕጂ ሳሙኤል ተቐይራ። ኣብ መንነት ሳሙኤል እያ ዘላ? ኣብ መንነት፣ ኣብቲ ፎርማል ዶክመንት ካልእ። ኣብ ናይ ጥምቀት? ኣብ ጥምቀት ኤሳው ነይሩ፣ ተቐይሩ ደሓር። ጽቡቕ። ከመይ ተቐቢልካዮ እስኪ? ምናልባት ሽዑ ኣይፍለጠካን እንዲ ሕጻን ኢኻ ዘለኻ። እዚ ኩሉ ዛንታ ምስ ሰማዕካስ እንታይ ኢልካ? እወ፣ እንታይ ድዩ ሕጂ ብዓለም ክትመጽእ ከለኻ፣ እቲ ሽምካ፣ እቲ መንነትካ፣ እቲ ኩሉ ነገር ዝወሃበካ በቶም ዝመጻኻዮም ወለድኻ እዩ ዝወሃብ። ሓደ ትውልድካ ናይ ባዕልኻ ሓደ ውሳነ ወይ ምርጫ ክህሉ ይክእል። እንዳዓበኻ ምስ ከድካ እቲ ኣይደንቲቲ፣ እቲ ደለኻዮ ኢንቫይሮንመንት እዩ ነቲ ነገራት ከም ተቕልበሉ ዝገብረልካ። ኣብቲ ድለበምኩሉ፣ ኣቓልቦ እንዳገበርኩሉ ኣብ ዝኸድኩ እዋን ብክልተ ሽም ክጽዋዕ ደስ ይብለኒ ነይሩ። ከመይ? ብምሉኦም ዘመድ እንዳቦይ ሳሙኤል ክብሉ ከለዉ ዘመድ እንዳደይ ኤሳው። ሕጂ ኣብ ሓደ ነፍስሲ ክልተ ሽም፣ ብክልቲኡ ተጸዋዕኩ ባህ ይብለኒ። ቅር ኣይብለካን እዩ። ኣይብለንን እዩ። ምድንጋራት ግን ይፈጥር ክኸውን። ይፈጥር። ሕጂ መብዛሕትኡ ግዜ ብፍላይ ኣብዚ ተምሃራይ ዝነበርኩሉ እዋናት ብሳሙኤል ጥራይ ስለ ዝነበረ እታ ኤሳው ሃሲሳ እያ ጸኒሓ። ኣብዚ ስነ ጥበብ ዓለም ምስ ኣተኹ ኣብቲ ደርፊ እታ ሽም ከም ሽም ክትጠፍእ ስለ ዘይብላ ብራኬት ከእትዋ ጀሚረ። ከም መቐጸልታ ናይታ ሽም ኤሳው። ሕጂ ኣብቲ ተዓዘብቲ እቲ ሓደ ብሳሙኤል ዝጽውዕ፣ እቲ ሓደ ብኤሳው። ናብ እቲ ቀንዲ ንዛረበሉ ክንሓልፍ፣ እዚ ናይ ስነ ጥበብ፣ እስኻ ድምፃዊ ኢኻ፣ ከምቲ ዝበልናዮ ምናልባት ፍልይ ዝበለ ስታይል ኣለካ። ክሳብ ኣብ ሽንግርዋ እውን ተወዳዲርካ ነርካ። ትልለየሉ እውን ንሱ እዩ። ሓደ ድምፃዊ ናቱ ፈጠራ ክገብር፣ ናቱ ምህዞ ሒዙ ክመፅእ ከሎ ፍሉይነት እውን ይጥመት፣ ክተባባዕ እውን ዝግብኦ እዩ። ንስኻ ጌና ኢኻ ዘለኻ፣ ክንደይ ዓመት ኮይኑ ኣሎ ካብ ትጅምር? እወ፣ ካብ ዝጅምር ናብ ስነ ጥበብ ዓለም ዝመጻእኩሉ ካብ ቅድም ነይረ እየ እንዴ? እወ። ኣብ 2004 5 ኣብ ስነ ጥበብ ዓለም ነይረ እየ። ምስ ጉጅለ ባህሊ ኣሰር፣ ኣሰር ተኣሰር ትበሃል ጉጅለ ማለት እዩ። ኣብኡ ንኣሽቱ ቆልዑ ሕብሕብላ ጉጅለ ነይራ። ሕጂ ምስኣቶም ነርና፣ ኣብኡ ጽቡቕ ዝኾነ ኣምር ናይ ስነ ጥበብ ሒዘ። እቲ ቮካል ትሬኒንግ ዝበሃል ብናይ ሕጂ ቀረባ ሓላፊ እየ ዘሎ ኣቶ ሻምቃል ኣብ ትምህርቲ ወሃበና ነይሩ፣ ኣቶ ነጋሲ ገብረ ድንግል። ጽቡቕ ዝኾነ ምሕብሓብ፣ ምብርታዕ ኣብቲ ናይ ስነ ጥበብ ነይሩ። ሓደ ዓመት፣ ክልተ ዓመትን ገለ ንኸውን ጸኒሐ ነይረ ምስኦም። ድሓር ቁሩብ ምስቲ ክብለካ ዝጸናሕኩ ናይ ገዛ ጸቕጥታትካ ናብ ትምህርቲ ከድህብ ስለ ዝበሎ ካብቲ ኣላጊሰ ናብ ትምህርቲ ጸኒሐ። ብድሕሪኡ ምስቲ ዝነበረ ጉዕዞ ዋላ እቲ ስነ ጥበብ እቲ ስምዒት ኣብ ደምካ ኣብ ስምዒትካ ይሃሉ ቁሩብ ነገራት ዳዕናቕጸካ ክህሉ ይኽእል እዩ። ኣብ 2017 ብመገዲ ሽንግርዋ ኣቢለ ተመሊሰዮ ነዚ ስነ ጥበብ ዓለም። 2017 ቀዳማይ መድረኽ ተወዳዲረ፣ ጎኒ ጎኒ ብቲ ቀዳማይ መድረኽ ክሳዕ ካልኣይ እንዳተደለና ኸዓ ኣብ መንጎ መንጎ እዚ ፕሮዲሰራት ዝበሃል ናይ ዩቲዩብ ቻነላት ምወላ ስለ ዝረኸብኩ ቀዳመይቲ ደርፈይ ብ2018 ብወርሒ 2 ጀሚረ ማለት እዩ። ብሕቑ ፋሕሸኒ ትብል ደርፊ። ሕጂ 18 እየ ናብ ስነ ጥበብ ዓለም ተመሊሰ። ጽቡቕ። እንታይ እዩ እቲ ጽልዋ ሳሙኤል? ካብ መን እዩ እቲ ጽልዋ? ቆልዓ ከለኻ ኣብ ቴሌቪዥን መደብ ህጻናት ትፍኖ ዝነበረት ትዝክራ እየ። ብወዲ ዕቑቡ ትዝክራ እንዲኻ? ኣብኡ ቆልዓ ከለኻ ሲ ከምዚ ሙዚቃዊት ድራማ ሓጻር ነይራ። ትዝክራ እሳ? ይዝክራ እየ። ኣብዛ ኣርካይቭ እንዳ ኤሪ ቲቪ ተረኺብኩማ ጽቡቕ ነይሩ። ንዓይ እውን ንድሕሪት መለሰት፣ ነቲ ተዓዛቢ እውን ካብ ድሕሪት ከም ትጀምርና ሓደ ምስክር ምኾነና። እዎ። ይዝክራ እየ፣ ይዝክራ እየ። ሙዚቃዊት ድራማ እያ ነይራ፣ ናይ መደብ፣ ናይ ቤት ትምህርታት ናይ ቆልዑ ውድድር ነይሩ፣ እንዳ ዜና ከድና ድመላእናያ ፕሮግራም እያ ነይራ። እዎ። ምስ ካልኣይቲ እያ ነይራ። መዘከርታ ረኽብልካ ካብ ኣማ ካብታ ደርፊ። ጽብቕቲ እያ፣ እስኪ፣ እስኪ ኣዘኻኽረና። እዎ። ሕጂ እታ ሙዚቃዊ ድራማ ከመይ እያ ነይራ? ከምዚ ናይ ሓደ ናይ ገጠር ካራክተር ዝሓዘ እንድዩ። እንዳሓረሰ ከሎ ሓንቲ ትሓልፍ፣ ተሸምጢጣቶ ትኸይድ፣ ኣይተገደሰላን። ነታ ዝተገደሰላ ሰብ ምስ መጸ ግን፣ ጥምታ ብዛዕባ እንዳደረፈ ከሎ፣ ንሳ ትሓልፍ እሞ ቁሩብ ጥምት ተብላ ካብኡ እዮም። እዎ። ካብታ ደርፊ፣ ለለይ ለለለይ ነነኖ፣ ናነየ ላለየ ላሎ፣ ለየ ላለየ ላሊላሎ፣ ለይበልኩ ሕማመይ ተላዕለ፣ ላለይበልኩ ሕማመይ ተላዕለ፣ ወሰኽኩ እምበር መዓስ ኣቃሊለ፣ ክሕመኒ እንድዩ ተሓጒመ፣ እዝጊ ምሓርካ ዘይትብለኒ ኸመይ፣ ኣቦ ክዶንኖ ክበዲለ፣ ኣሪገ ዶ ደሊኽለይ መብረይ፣ ካብ ዓይነይ ዶ ካብ ስነይ ጎዲለ፣ ተበዲለ ክበል ይቕረ፣ ላለየ ላለ። ናይ ብሓቂ ዝክራ እያ እዚኣ። ብፍላይ ንሳ ተንረኽባ ገለ ኣጋጣሚ ጽቡቕ ነይሩ። መነጻጸር ናይ ቆልዓ ኢኻ ነርካ ሽዑ። ወዲ ክንደይ ዓመት ነርካ ሽዑ? ናይ ገጠር ክዳን ለቢስኩም ዝክሮ እየ። ወዲ ክንደይ ኣቢልካ ነርካ? 13፣ 14 ወይታት እዩ ተኾን። እዚ እውን ተበዝሐ እዩ። ምናልባት ድምፂ ቀይርካ ንእሽተይ ነርካ ሽዑ ዝክሮ እየ። ሽዑ ምስ ረኣኹኻ፣ ንሕና እውን ኣብቲ ናይ መደብ ህፃናት ከዓ ስለ ዝነበርና፣ ማለት ኣብ ደረጃ እዚ ክትበፅሕ ምዃንካ እቲ ምልክታት ነይሩ እኳ እዩ። ቀሊል ነገር ኣይኮነን። ካብ መን እዩ እቲ ጽልዋ ትብል፣ ሳሙኤል? እስኪ እቲ ጽልዋ ንገረና። እወ፣ ጽልዋ እቲ ትኾኖ ነቲ ኩሉ ነገር ኣብ ህይወትካ ትስርዖ ስርዒት ኩሉ ግዜ ገዛኻ ይጽልዋ። ሕጂ ብዓቢኡ እቲ መበቆል ናይ ስነ ጥበብ ኣብ ነፍሰይ ንኽሓድር ናይ እንዳደይ ጽልዋ ኮይኑ ይስምዓኒ። ኣቦኣ፣ ኣቦይ ስዩም ተኽለ ዝበሃሉ ፍሉጥ ማሰኛን ተባህለ ባህላይን፣ መላቓሳይን እዮም ነይሮም። ብድሕሪ ኣደይ እውን ኣብ ስነ ጥበብ ዓለም ነዊሕ ሰሪሓ ሜዳ ድምፃዊት ነይራ፣ ተዋሳኢት ነይራ፣ ምስ ክፍለ ሰራዊት 61 ኣልማዝ ስዩም ትበሃል። ድሕሪ ናጽነት ናብ ሕክምና ኣድሂባ እምበር ኣብ ገለገለ ድራማታት እውን ተዋስኣ። ሕጂ እቲ ጽልዋ ካብኡ እዩ። ሓትነይ እውን ኣላ፣ ሲስተር ገነት ስዩም ሽጎም፣ ንሳ ደራሲት፣ ጸሓፊት። እቲ ጽልዋ ኣብቲ ፋሚሊ እዩ። ካብ ፋሚሊ ዝጸንሐ እዩ። እስኪ ቁሩብ፣ ብፍላይ ኣዴኻ ኣብ ምንታይ ተዋሲኣ? ቁሩብ ንመዘኻኸሪ። መዘኻኸሪ ዝኣክል ኣብ ጽንዓት ፊልም ንዝክራ እንድሕር ኮንካ፣ ከም ገጸ ባህሪ ንኣዛሚት ነታ ሜን ካራክተር ኣዲኣ። ኣብ እዛ ናይ ዝሓለፈ እዋን ንጣብ ዝኽሪ ዘበን ናይ ዲሰሎ ኸዓ ከም ኣዜብ ኮይና። ሓብቲ ደበሳይ። እዚ ሞ እቲ ጽልዋ ብሓቂ ኣረኻኺቡልካ እዩ። ጽቡቕ። ኣብቲ ግዜ ቁልዕነትካ ከም ዝበልናዮ፣ ብኸመይ እናቐጸልካዮ መጺኻ ሽዑ? ሽዑ ጥራይ ዲኻ ከም እክብ ኢልኩም ጌርኩሞ ዲኹም ፋሕ ኢልኩም ወይስ ቀጺልካዮ ዲኻ? ከመይ እዩ? እወ፣ ተቐጺሉ እዩ። ብፍላይ ኣብ ትምህርቲ ክሳብ ሃይ ስኩል ዝበጻሕኩሉ እዋናት ጉጅለ ባህልታት ናይ ቤት ትምህርትታት ነይረን። ምስተን ጉጅለ ባህልታት ኣብ መጸ ፌስቲቫላት፣ ሃገራዊ በዓላት፣ ሃይማኖታዊ በዓላት፣ ውድድራት ብሚኒስትሪ ትምህርቲ ይኹን ብካልኦት ውልቃውያን መንግስታውያን ትካላት ዝዳሎ ዝነበረ ውድድራት ንሳተፍ ነርና፣ ከም ጉጅለ ባህሊ ማለት እዩ። ምስ ኣሰር ኣብ ዝነበርኩሉ እውን ውሱን መድረኻት ተሳቲፈ ነይረ። ካብኡ ዋላ እውን ናብ ትምህርቲ ጥራይ ኣድሂበ ከለኹ፣ ካብቲ ስነ ጥበብ ቁሩብ ካብቲ ጉዕዞ ወፂአ ከለኹ፣ ኣብቲ ውሽጠይ ነይሩ እዩ። ምስ ደርፊ ኢኻ ክትዛረብ ትውዕል፣ ኣብታ ትርፊ ግዜኻ ካሴትካ ትሰምዕ፣ ገለ ጽሑፋት ክመጻካ ከሎ ትሓናጥጥ፣ ደርፊ ቀደም ትሰምዕ፣ እቲ እውን ውሽጥኻ ነቲ ስነ ጥበብ ከዕግቦ ዝኽእል ነገራት ትገብር። ስለዚ ዋላ ካብቲ ጉጅለ ባህልታት ይውጻእ፣ ኣብቲ ደመይ ስለ ዝጸንሐ፣ ኢሉ ኢሉ እውን ዘዊሩ ናብኡ ስለ ዝመለሰኒሲ ጸኒሑ እዩ። ጽቡቕ። ወለድኻ ምናልባት ኣዴኻ ይኹን ኣቦኻ፣ በቲ ትምህርቲ ኣሎ፣ ኣካዳሚያዊ ትምህርቲ ኣሎ፣ በዚ ኸኣ ኣሎ። ክልቲኡ ከመይ ተወሃህዶ ነይርካ ስምዒታት? እወ፣ ከምዚ ክብለካ ዝጸናሕኩ፣ ካብ ሃይ ስኩል ንኔው ካብቲ ስነ ጥበብ ብዙሕ ሱታፌ ኣይጸንሓንን። ኣክቲቭ ዝኾነ ኢንጌጅመንት ኣይጸንሐን ኣብቲ ስነ ጥበብ። ኣብዚ ድሕሪ እቲ ምውዳእ ጉዕዞ ትምህርቲ እዩ ናብቲ ስነ ጥበብ ተመሊሰ፣ ልበይ ኣውዲቐ ክሰርሓሉ ጀሚረ ዘለኹ። ኣብቲ ቅድም ኣደይ ተተባብዕ ነይራ እያ፣ ጉጅለ ባህሊ ኣሰር ተኣሰር ከለኹ ማለት እዩ። ቅድሚኡ ቁሩብ ናይ ኣቦይ ክስታይ ነይሩ፣ ትምህርትኻ ግበር ጸቕጥታት። ኣደይ ግን ተተባብዓኒ ነይራ። ሕጂ ጎኒ ጎኒ ክኸውን ከም ዝኽእል ኣብቲ ጉዕዞ ህይወተይ ዓቢ ደገፍ እያ ነይራ። ጽቡቕ። ሕጂ መኣስ ኢኻ እንዳጎላሕካ መጺኻ? እወ፣ ሕጂ በቲ ኣነ ዝብሎ ዘይኮነ፣ በቲ ተዓዛብን እቲ ሜድያ ዝብሎን፣ እወ፣ ካብ 2018 ንኔው ምስ ጎኒ ጎኒ እቲ ሽንግርዋ ደሓን ዝኾነ ስርሓት ናብ ህዝቢ ሒዘ ይቐርብ ነይረ። ከምኡ እዩ፣ እቲ መረጻ ንሱ ይመስል። ኣውጺኻ ነርካ ክሊፕ ኣብ ሽንግርዋ ቅድሚ ምምጻእካ? ኖ፣ ኖ፣ ኣየውጻእኹን፣ ኣየውጻእኹን። ዝኾነ ነገር ኣይገበርኩን ቅድሚ ሽንግርዋ። ምክንያቱ ናብ ሽንግርዋ ዘእተወኒ እውን ምልስ ከብለካ፣ ድሕሪ እቲ ጉዕዞ ትምህርቲ ናብቲ ኣርት ክምለስ ብዙሕ ነገራት ፈታትን ነይረ። ሕጂ ከምዚ ትሪኦ ዘለኻ ናይ ዩቲዩብ ቻነላት ብፕሮዲሰራት ብምወላ ይኸይድ ስለ ዝነበረ፣ ኣብቲ መጀመርያ ሕጂ ምዕንቃፍ ናይ ባጀት ክመጽእ ይኽእል፣ ኩሉ ነገር ባዕልኻ ኣውፊርካ ደይ ትመጽኣሉ ኣብነት ክኸውን ይኽእል። ሽንግርዋ መጺኣ ምስ ሰማዕኩ ግን ናብቲ ኣነ ዝበህጎን ዝምነዮን መገዲ ጥበብ ክምለሰሉ ዝኽእል መገዲ እያ ዝብል እምነት ኣሕዲረ ኣትየዮ። ከምኡ ከዓ ኮይኑ ጸኒሑ። ቀዳማይ መድረኽ ምስ ወዳእኩ ንኻልኣይ እንዳተዳለኹ ግን መወልቲ ረኺበ እቲ ቀዳማይ ክሊፐይ ሰሪሐ። ጎኒ ጎኒ ሽንግርዋ ክሊፓተይ እንዳዘርጋሕኩ ከዓ ከይድ ነይረ። ካብኡ ናብ ህዝቢ ሌላ እንዳገበርኩ መፅየ። ጽቡቕ። እስኪ እታ ቀዳመይቲ ደርፍኻ እንታይ እያ ምስ ህዝቢ ዘላለየትካ? ቀዳመይቲ ደርፈይ ሕቑፋ ሕሸኒ እያ ትብል። ሕቑፋ ሕሸኒ። ግጥሚ ዜማ? ናተይ፣ ናተይ። ኩሉ? እስከ ቁሩብ ኣዘኻኽረና። ናይ ፍቕሪ ደርፊ እያ? ናይ ፍቕሪ ደርፊ እያ። ስርዓት ዘለዎ ጥጡሕ ደረቱ፣ ጥጡሕ ናብራ ሓልዮት ሕላገቱ፣ እሂን ምሂን መንደቕ። ዕግበት ሕልናይ እፎይታ ዘላለም፣ ኣብ መሬት ከለኻ ኤዶም ዝጥዑም፣ ኣብ ሕቑፋ ሕሸኒ ኣብዚ ዘለኽዎ። ሕቑፋ ሕሸኒ ኣነሴ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነሴ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነሴ። ጽቡቕ። ንዓለም ድያ እታ ደርፊ? ናይ ፍቕሪ እያ። ናይ ፍቕሪ እያ። ኣብዛ ዓለም ከርተት ግን ኩሉ ኮይናትኒ። ግጥሚ ባዕልኻ ኢኻ? ግጥሚ ባዕለይ። ናይ ግጥሚ ምጽሓፍ ክሳይ እውን ኣለካ ማለት እዩ? ኣብ ዝበዝሐ ስራሓተይ ግጥሚ ዜማ ናተይ እዩ። ኣሃ። ቅድሚኡ ትገጥም ነርካ ኣብ ዝኾነ ኣጋጣሚታት? ከምቲ ክብለካ ዝጸናሕኩ እዩ። ሕጂ ዋላ ካብቲ ስነ ጥበብ እንድሕር ተኣሊኻ ጸኒሕካ ፒሮን ወረቐትን ኩሉ ግዜ ኣብ ኢድካ ኣሎ። ክትገጥም ትደሊ ተኾንካ ተሓናጠጥ ኢኻ። ትጽሕፍ ነርካ? ይጽሕፍ ነይረ። እወ፣ እቲ ግጥሚ ብኸምኡ ዝመጸ እዩ። ንዜማ ክኸውን ኢልካ ዲኻ ትጽሕፍ ነርካ ወይስ ኖርማል ግጥሚ እዩ ብኡ ጥራይ ዝውዳእ? እወ፣ ገለ ገሊኡ ሕጂ ንግጥሚ ጥራይ ኢልካ ተዳልዎ ኣሎ፣ እቲ ስምዒትካ ኣብ ዝመጸልካ ሰዓታት። እወ። ምስቲ ገለ መጽሓፍ ክተንብብ ትጸንሕ፣ ገለ ምስ እኩብ ሰባት ክተዕልሎ ትጸንሕ፣ ሓንቲ ፕሎት ምስ ረኸብካ ትጽሕፎ። ግጥሚ ኮይኑ ኮፍ ክብል ይኽእል። መዓልቱን ሰዓቱን ምስ ኣኸለ እውን ገለ ነገራት ምስ ረኸብካ ትገጥሞ እሞ ዜማ ጌርካ እውን ትደርፎ። ሕጂ እዛ ስራሕ እዚኣ ንደርፊ ኢለ እታ ግጥማን ዜማን ኣዳልየያ ኣብ 2018። ናይ ፍቕሪ እያ። ናይ ፍቕሪ እያ፣ ናይ ፍቕሪ እያ። ጽቡቕ፣ ጽቡቕ። ባዕልኻ ገጣሚ፣ ባዕልኻ ዘያሚ፣ ኣይከበደካን ዶ? ከም መጀመርያ መጠን፣ ከም ጀማሪ መጠን፣ በዛ ደርፊ እዚኣ ክትጅምር ከሎኻ? እወ፣ እቲ መጀመርያ ስግኣት ክኸውን ዝኽእል ወይ እቲ ትረት ዝረኣየካ፣ ከመይ ተቐባልነት ኣብ ህዝቢ ይረክብ እዩ። ኣብታ መጀመርያ ስራሓትካ ናብ ህዝቢ ክትቀላቐል ከለኻ እንታይ ዓይነት ስራሕ ሒዘ ይመጽእ፣ እንታይ ዓይነት ፕሮዳክሽን ካብ ክሊፑ ገሊኡ፣ ኣብቲ ግጥሚ ኣበሃህልኡ ይቕበለኒ ዶ ይኸውን፣ ካብቲ ሕብረተሰብ እቲ ኣበሃህላ እቲ ህዝቢ ይቕበሎ ዶ ኢልካ ኢኻ ትሰርሖ። ሕጂ ንዓይ ኣይከበደንን። ብውሽጣዊ ስምዒተይ ደሪኽኒ እቲ ዜማ እቲ ግጥሚ ምስ ገበርክዎ፣ ስራሕ ክንጅምር ከለና ካብቶም መሳርሕተይ እውን ደሓን ዝኾነ ፊድባክ ስለ ዝመጸ፣ ደሓን እባ ክኸውን ይኽእል እየ መጻኢ እውን ዝብል ምትብባዕ እዩ ፈጢሩለይ። ካብኡ ተተባቢዐ እየ ከዓ ናብዚ ወላ ርሑቕ ኣይኹን በጺሐ ዘለኹ ደረጃ ክበጽሕ ክኢለ ይብል። ምኽባድ የብሉን እንድሕር ውሽጣዊ ስምዒታትካ ዝኣክል ድርኺት ፈጥረልካ ኣሎ ኮይኑ። እወ፣ ኣብ ምጅማር ከም ክትጅምር ከለኻ ኩሉ ግዜ ኣብ ዝኾነ ኮታ ቁሩብ ክሰጋእ እናበልካ ከም ጀማሪ መጠን፣ ጀማሪ ዘብሎ ንሱ እዩ። ክንደይ ግዜ ወሲዳትልካ እዚኣ ልምምድ ክትገብረላ ይኹን ክትዳለወላ? ኦኬ፣ እዚኣ እቲ ግጥማ፣ ኣመጻጽኣ እታ ሓሳብ ንሓፍተይ፣ ንማንታ ሓፍተይ ኢለ ገጢመዮ። ኣብ ስደት ነይራ። ምስቲ ማናቱ ምንባርና ከዓ እንተተፈላለኻ እቲ ምኽባዱ ኣብ ማንታ ዘሎ ጽቡቕ ገይሩ ፈልጦ እዩ። ሓዳር ገይራ ተመሪዓ ወጺኣ ካብዛ ዓዲ። ምስ ከደት ሓደ እዋን ሕጂ ምስቲ በዓል ቤታ ቴሌፎን ንራኸብ፣ ዓርከይ ነይሩ ንሱ ኸዓ። ከመይ ኣለኻ? ጽቡቕ፣ ከምዝን ከምዝን ከምዝን። እዋ፣ ኣብ ሕቑፋ ጽቡቕ ኣለኹ ይብል። ሕጂ እታ ሕቑፋ ይሕሸኒ፣ እታ ሕቑፋ ኣብዛ ርእሰይ ትመጽእ። ሕጂ እቲ ብግጥሚ ገሊጸዮ ዘለኹ ሓብቱ ደኣ ኮይና ከይትብለኒ እምበር፣ ንሓብተይ ዝውክል ካራክተር እዩ። ረብሓ ደየስድዓ፣ ንዘበን ክትብድህ ትኽእል፣ ኣብ ዝኸርተት ዓለም ናብ ቢዝነስ እንዳተሸጠ ኣእምሮ ርእሲ እዚ ነቲ መጻኢ ክእምት ድኽእል ሰብ እንድሕር ረኺብካ ኣብቲ ነብሲ እቲ ሰብ ኣቲኻ ኢኻ ትገጥም። ሕጂ እቲ ግጥሚ ኣብ ቅድሚ 2018 እቲ ግጥሚ ተገይሩ፣ እቲ ዜማ ኣብ 2018 እየ ገይረዮ። ክልተ ሰለስተ ወርሒ ወሲዳ ክትከውን እያ ክትውዳእ ግጥማን ዜማን ማለት እዩ። ምስ ናይ ስቱድዮን ገለን እቲኻ። ከመይ ረኺብካያ ሽዑ? ከምቲ ዝገመትካዮ ዶ ኮይኑ ወይስ ልዕሊኡ ዶ ኮይና? ልዕሊኡ። እቲ ፊድባክ ሕጂ ከምታ ናብታ ሕቶኻ ክምለስ ምስቲ ጀማራይ ምንባረይ ቁሩብ ስክፍታታት ነይሩኒ። ከመይ ይመጽእ ኸውን? ነቲ ድቕጽል ስራሓተይሲ ወይ ክትዕንቅፍ ክትከውን እያ ወይ ደፋኢት ክትከውን እያ። ደፋኢት ኮይና ጸኒሓ፣ ዓቢ ሞተር ኮይኑ ንቕድሚት። ካብ ህዝቢ ዝረኸብክዎ ምላሽ ከኣ ብጣዕሚ ጸባ እንድዩ ስቲኒ። ንእግረ መገደይ እውን ንህዝቢ ክብረት ይሃበለይ፣ ክብረት ይሃበለይ፣ ንህዝቢ ከኣ ሰላት ምትብብዖም። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ጽቡቕ። ኤሳው፣ ንስኻ ትጥቀመሉ ቅዲ ከምዚ ኣብ ብዙሓት ንሪኦ ኣይኮነን። ዋላ ኣብ ሒደት እውን ኣይንሪኦን ኢና። እዚ ንስኻ ትጥቀመሉ ዘለኻ ቅዲ ኣደራርፋ ምናልባት ነቲ ናይ ቀደም ዝነበረ ደርፍታት የዘኻኽረካ እዩ ገሊኡ። ከምዚ ናይ በዓል ሱዳን፣ ከምዚ ናይ ካልኦት ጎረባብቲ ሃገርና፣ ካብቲ ደርፍታት ቀደም ኢልና ሃሰስ ክንብል ከለና እውን ኣብ ገለ ውሑዳት ዝርከብ እዩ። ከም በዓል ነጋሽ ተኪኤ ዝኣመሰሉ ኣለዉ። ገለ ከረርቲ ደቂ ኣንስትዮ እውን ኣለዋ። ቀሊል ነገር ኣይኮነን እዚ። ከምዚ ዓይነት ኣደራርፋ ቅዲ ማንም ሰብ ክገብሮ ዝኽእል ኮይኑ ኣይስምዓናን። ካብ ምንታይ እዩ እዚ በዛ ዓይነት ቅዲ ትደርፍ ዘለኻ? እቲ ስምዒት ብኸመይ መጺኡካ? ብኸመይ ኢኻ መሪጽካዮ? ኣባሓጎይ ቁሩብ ሃሳስ ዝኽሪ ኣለኒ። ከምኡ ዓይነት ከምኡታት ድምፂ ከም ዝነበሮ፣ ሕጂ ብቲ ኣውሎ ናይ ምባል ክሰሓብ ከሎ እቲ ድምፂ፣ እቲ ስታይል እንዳለበምኩ ኣብቲ ከስተብህለሉ ግዜ ምስ በፃሕኩ፣ ዝበዝሐ ግዜያት እቲ ዝሰምዖ ዝነበርኩ ደርፍታት ከምኡታት እዩ ነይሩ። ናይ ቀደም ደርፍታት እዩ። ከምዚ ጠቒስካዮ ዝፀናሕካ ናይ ሱዳን፣ ናይ ጎረባብትና፣ ናይ ኣምሓርኛ ተሪኢኻ ኣብቲ ካይዳ ድምፆም ከረርቲ ደቂ ኣንስትዮ ዓድና ዋጦት እውን ነይሮም። እቲ ናይ ቀደም መብዛሕትኡ ኣብቲ ምንዋሕን ኣብቲ ቫይብሬሽን ቅለፃ ዘለዎን ዘተኮረ እዩ ነይሩ። ሕጂ ክትሰምዖ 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 ብዘይ ልብኻ ይሰርፀካ እዩ። ክትደርፍ ከለኻ ሽዑ ምስ ነብስኻ ተወሃሂዱ ስለ ዝፀንሕ ናብቲ ስታይል እቲ ተድህብ። ሕጂ መሪፀዮ ዘይኮንኩስ ብምስማዕ ዝረዓመኒ ኣብ ውሽጠይ ዝኣተወ እዩ። ቀሊል ነገር ኣይኮነን። እሞ ካብ ከተማ ዝዓበኻ ከምዚ ዓይነት ቅዲ እዚ ናይ ቀደም ዓይነት እዩ። ኣብ ዘመንና ምናልባት ከምኡ ክብርክት ተስፋ ንገብር። ኣባኻ እየ ኣነ ርእየዮ ዘለኹ ማለት እየ። ብድሕሪኡ ከመይ ቀጸልካ? ብድሕሪኡ ካልኣይ መድረኽ ሽንግርዋ ኣርኪቡ። ካልኣይ መድረኽ ምስ ተሰግረ እውን ካልኣይቲ ክሊፕ ኣውፅኤ ኣይትበድልዋ ትብል። ሳልሳይ መድረኽ ክበፅሕ ከለኹ እውን ሳልሰይቲ ልዋይ ልዋ ትብል ክሊፕ ሰሪሐ ነይረ። ኣሰይ ዝፈጣሪ ኣታ ክንደይ ይጥዕም፣ ሰብ ኣምሲሉ መልኣኽ ዝሃበኒ መቕድም፣ መሳሊተይ ስጉመይ መጓዕዝተይ ናይ ልበይ ኪዳን፣ ግርማ ፍቕሪ ኣብነት ሄዋን፣ ዝወዳደራ የብላን መዘና፣ ኣርማ ጽባቐ ኣብዛ ዓለም በይና፣ ልዋያ ልዋ ኩሉ ሂብዋ። ጎኒ ጎኒ እቲ ሽንግርዋ። ጎኒ ጎኒስ ኣጋጣሚ ይኸይድ ነይሩ። በቲ ሽንግርዋ በቲ እቲ ክሊፕ ይጓዓዝ ነይረ። እወ፣ ከምኡ እንዳበለ። ኣብቲ ሽንግርዋ ዝርእዩኻ ዝነበሩ ኸ ግብረ መልሲ እንታይ ነይሩ? ውድድር እንድዩ? ውድድር፣ እወ፣ እወ። እወ፣ ሽንግርዋ እውን ሓደ ጽቡቕ ፕሮግራም እንድዩ። ኣብኡ ዝነበረ ምኽሪ ምዕዶ ናይቶም ደያኑ ሓጋዚ እዩ ነይሩ። ክሳዕ እቲ ዝበጻሕክዎ ደረጃ ደሓን ዝኾነ ሞራላን ርእይቶን እንዳሃቡ እዮም ከይዶም። ደያኑ ጥራይ ዘይኮኑ እቲ ህዝቢ ብዓቢኡ፣ ሕጂ ንደያኑ ጥራይ ንግደፎ፣ እቲ ህዝቢ እውን ርእሱ ዝኸኣለ ዳኛ እዩ። ኣብ ውሽጥና ወፃእን ዘለዎ ኣብ ቻነላት ዝፅሕፍዎ ኮመንትስ፣ እቲ ብቴሌፎናት ዝገብርዎ ምትብባዓት ንቐፃሊ ስርሐይ ንክሰርሕ ዓቲበ ነዚ ኣርቲ ንክሕዞ ደፊኡኒ እዩ፣ ሓጊዙኒ እዩ። እቲ መድረኽ ኣይከበደካን መሰለኒ፣ ቆልዓ ከለኻ ኣብ መድረኽ ትፈልጥ ኢኻ ነርካ። ኣይከበደካን እቲ መድረኽ፣ ዋላ ክትደርፍ ከለኻ ኣብ ስቴጅ ከመይ ነይሩ እቲ ስምዒትካ እስኪ? እዋ፣ መድረኽ ደሓን እየ። ወናም ኢኻ? እወ፣ ወኒ ኣለካ። ሳዕስዒት ሓዊስካ ኣብ መድረኽ ደሓን እየ። ምስ ደየብኩሲ ብዛዕባ እቲ ደርፍን ብዛዕባ እቲ ወኒ ንገብር እምበር ነቲ ኣብ ቅድሚት ዘሎ ሓደ ሓደ ግዜ ሓሳብካ ክሰርቕ ዝኽእል ምንቅስቓሳት ብዙሕ ኣየድህበሉን። ኩሉ ኣተቓልቦይሲ ናይታ መድረኽ እያ። ክንደይ ደሪፍካ ኣለኻ? ውዱእ ደርፍታትካ ኣብ ህዝቢ ተዘርግሐ? ኣብ ህዝቢ ሕጂ ምስዛ ቅጽል ኢላ ትምሰል ትብል ደርፊ ዘርግሓ ኣለኹ። ሸሞንተ በጺሐ ኣለኹ። ሸሞንተ ደርፍታት። እንታይ ትሕዝቶኡ? ኩሉ ናይ ፍቕሪ ድዩ? መብዛሕትኡ ናይ ፍቕሪ እዩ። ኣብ ህዝባዊ በዓላት በቲ ናይ ፍቕሪ ደርፍታት ተሳተፍኩ እውን ኣሎ። ኣብ ናይ ሃገራዊ ደርፍታት ኣብ 20 ሰነ ከዓ ዓምን ለብዘበንን ዝተሳተፍክዎ ከዓ ኣሎ። ብትግርኛ ጥራይ ዘይኮንካ ብዓረብኛ ትደርፍ ኢኻ ሳሙኤል? እወ፣ ሕጂ እወ፣ እቲ ናይ ዓረብ ከዓ ከመይ ይመስለካ፣ ኣብ ፒያኖ ባራት፣ ኣብ ናይት ክለባት ትግርኛ ጥራይ ዝዛረብን ዝሰምዕን ጥራይ ኣይኮነን ናብቲ መዘናግዒ ማእከላት ዝመጽእ። ካብ ዝተፈላለየ ቦታታት፣ ካብ ዝተፈላለየ ሃገራት ክዘናጋዕ ዝመጽእ ሰብ ኣሎ። ነቲ ናትካ ካስትመር ኣለሊኻ እንታይ ክትዘናግዖ ከም ትኽእል ሓደ ሓደ ግዜ ምሕሳብ ጽቡቕ እዩ። ሕጂ እቶም ናይት ክለባት እውን ስራሕ ምስ ጀመርካ ዝህቡኻ ምኽርታት ኣሎ፣ ከምዚ ክደርፍ ትኽእል ዶ? እወ፣ ሰምዖ ከዓ ስለ ዝነበርኩ፣ ዋላ ነቲ ቋንቋ ቁሩብ መረዳድኢ ኣፋፍኖት ይሃልወኒ፣ ዕሙቕ ዝበለ ዋላ ኣፍልጦ ኣይሃሉ፣ ሰሚዕካ ግን ከምቲ ናቶም ጌርካ ክትደግሞ ከም እንኽእል ፈታቲና ኣብ ፒያኖ ባራት፣ ኣብ ናይት ክለባት ብቋንቋ ዓረብ እውን ደርፍታት ፃወት ነይረ። ሕጂ ምስዚ ናትካ ቅዲ ከመይ ተተኣሳስሮ? ብፍላይ እዚ ናይ ሱዳን ክሳብ ክንደይ ሓጋዚ እዩ? ናይ ሱዳናውያን ክደርፉ ከለዉስ ከምዚ ንላዕሊ ናይ ምውፃእ ዓይነታት ኣሎ። ምስዚ ንስኻ ትደርፎ እውን ምምስሳል ዘሎ ኮይኑ ይስምዓኒ። እወ፣ ሓደ ዓይነት ቅዲ ኮይኑ ምስ ሕብሪ ድምፀይ እውን ዝስምዓኒ ብገለገለ ስፐሲፊካሊ ደረፍቲ ናይ ሱዳን። ሕጂ እንድሕር ምስቲ ሕብሪ ድምፅኻ ድሳነ ደርፊ ናይ ሱዳን ረኺብካ ኸዓ ኣይከብደካን ንክትደርፎ። ጥራይ ኣብቲ ቋንቋ ጥንቃቐታት ትገብር። ኣብቲ ቋንቋ፣ እወ። እስኪ ገለ ቁሩብ ክንሰምዖ ኸዓ እቲ ድምፅኻ። ኦኬ፣ ካልእ ኣብ ስቱድዮ ተሰርሐ ከሎ ብድምፀይ እየ ከለኹ ኣለዉ። ሕጂ ካብቶም ናይ ሱዳን ዝፈትዎም ደረፍቲ እዚኦም እዚኦም ኢለ ምምራፀይ ብዙሓት እንድዮም ከቢድ እዩ። ግን እሞ ናይ ኣብ እዝኒ ሰማዕቲ እውን ብዙሕ ዘላ ናይ ኮጀል ዑስማን ኣስማዓና ማራ። ጽቡቕ፣ ጽቡቕ። በስ ኣስማዓና ማራ፣ ማራ፣ በስ ኣስማዓና ማራ። وحاتنا عندك، عندك بس اسمعنا مرة. أسمعنا مرة، مرة، بس أسمعنا مرة. وحاتنا عندك، عندك، بس أسمعنا مرة. الدنيا ما تبقى في عمرنا، والكون لالي، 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 بهجة ومسرنا. هو في عمرنا، عمرنا شايفينه مرة. هو في عمرنا، عمرنا شايفينه مرة. وإن قلت لا، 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 هم استمر. مرة. انت اللي بتنهي ونقول بتأمر، إن قلت نشقى، نشقى، وإن قلت نصبر. إن قلت نشقى، نشقى، وإن قلت نصبر. زي الفراشة في السماء تطير، نادر وجودك، وجودك في الدنيا يندر، يندر. نحن المشاعر جنات حبيبة، بسمتنا راحة عالم طيبة، بسمتنا راحة عالم طيبة. دايرين عيون التسبيح قريبة، شان كل حلوة، حلوة في الكون نجيبة، نجيبة. إن قلت نشكي، وين أشكي لك؟ وين ألقى دنيا، دنيا تجمعنا بك؟ وين ألقى دنيا، دنيا تجمعنا بك؟ ما قلت بتجي أحلى المجيك، وإن دا عمرنا، عمرنا محسوب عليك، عليك. اسمعنا مرة. وحدنا عندك، عندك بس اسمعنا مرة. الدنيا ما تبقى فيها مرة. الكون لالي، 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 بهجة ومسرة. هي في عمرنا، عمرنا شايفين المرة. هو في عمرنا، عمرنا شايفين مرة. وإن قلت لا، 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 هم استمر مرة. ምናልባት ሱዳናውያን እንተዝርእዩኻ፣ እናተስኡ ዓሽ ምበሉኻ ነይሮም። ናይ ብሓቂ ጽቡቕ፣ ቀሊል ነገር ኣይኮነን። እዚ ድምፂ እዚ ንባዕሉ እዚ ካብቲ ንጠቕሶ ነበርና ቅዲ እዩ። ናይ ላዕሊ ምውፃእ ዝብልዎ እዞም ክኢላታት ናይ ሙዚቃ ቀሊል ነገር ኣይኮነን። እቲ ትንፋስ ኩሉ ዝብልዎ፣ ላዕሊ ደይብካ ክትወርድ ቀሊል ነገር ኣይኮነን። ብኸመይ ኢኻ እዚ ናይ ሱዳን ኣተኩሮ ጌርካሉ፣ ሳሙኤል? እወ፣ ኣብ ሳዋ ከለኹ ብፍላይ፣ ካብ ብዙሕ ዞባታት እንዲኻ ትእከብ፣ ካብ ዝተፈላለዩ ክፋላት ኤርትራ ኢና እቶም መንእሰያት ኣብኡ ንእከብ። ሕጂ ብዙሕ ግዜ ካብ ጋሽ ባርካ ዝመፁ ገለ ገለ ዓረብ ደርፍታት ክሰምዑ፣ ዋላ ብቐደመይ ናይ ዓረብ ደርፍታት ናይ ሱዳን ምስማዕ ባህሊ እንተነበረ፣ ዝያዳ ኣቓልቦ ግን ኣብ ሳዋ ክምስጠኒ ጀሚሩ። ናይ ዓረብ ደርፍታት፣ ዋላ እውን ደቂ ብዳውየት ሕዳር እውን ነይሮም፣ ናብ ፍሉይ ቃና ዘለዎም። ምስ ተመለስኩ ካብኡ እቲ ካሴታት ናይ ሱዳን ብብዝሒ ከዓ ክኣክብ ጀሚረ፣ እንዳሰማዕክዎ፣ እንዳፈተኽዎ፣ ምስኡ ፍቕሪ እንዳሓዘኒ ከይዱ። ሕጂ፣ ኣብቲ ዓረብ ደርፊ ዋላ ጀማራይ ይሃሉ፣ ኣብ ውሽጠይሲ ሞር ክሰርሓሉ ባህ ይብለኒ። ምስቲ ቅዲ ናትካ እውን ይኸይድ እዩ። ኣብ ደርፍታት ቀደም እውን ተገዳስነት ኣለካ። እዚ ሓደ ካብቲ ፍሉይነት እዩ። ምልስ ኢልካ ናይ ቀደም ደርፍታት ምውካስ ክሳብ ክንደይ ሓጋዚ ክኸውን ይኽእል እውን ይረአየካ። እስኪ፣ ብኸመይ ኢኻ ናይ ቀደም ደርፍታት ትፈቱ፣ ትደርፎ፣ ተስተማቕሮ ኢኻ? እወ፣ ናይ ቀደም ደርፍታት እንታይ ዝብል ኣረኣእያ ኣለኒ። ሰረትና እዮም፣ ቤዝ ናትና እዮም። ሓደ ህንፃ ልዕል ኣቢሉ ብምፅእ ኢሉ ኮፍ ኣይብልኒ። እቲ ሰረት፣ እቲ ምንጪ ናይ ስነ ጥበብ ናይዚ ዓዲ ንሱ ኮይኑ ይስምዓኒ። ዋላ ብብዝሒ ሕጂ ኣብዞም ኣብዚ ዕድመይ ዘለዉ ድምፃውያን ብዙሕ ኣተኩሮ ኣይገበረሉ ደርፍታት ቀደም ክስማዕ ኣለዎ በሃላይ እየ። ከምቲ ዝበልካዮ ክትምለሶ ከለኻ ሓደ ሪፈረንስ እዩ፣ መወከሲ እዩ ዝኾነካ። ካብቲ ኣበሃህላት ቋንቋ ኣሎ፣ ኣጠቓቕማ ትግርኛ ኣሎ። ብዓቢኡ እቲ ፒዩር ዝኾነ ኣካይዳ ናይ ትግርኛ ኣደራርፋ እውን ኣብኡ ኣሎ። እቲ ደርፍታት ቀደም ክበሃል፣ ዋላ እውን ናይ ጎረባብትና ናይ ቀደም ደርፍታት እውን ምእንቲ ርእሱ ናይ ግዜኡ ዝሓለወ ግን ነዚ ዘሎ ሙዚቃዊ ስርሓት፣ ሓድሽ ዘመናዊ ስርሓት ዝወለደ እዩ። እቲ ከመይ ኢለ ንዕኡ ክሰምዕ ደስ ብለኒ ዝብል ሕቶኻ ግን፣ ብዙሕ ካሴታት ኣቦይ ዝኣከቦ ነይሩ ቅድም። ወታደር ኮይኑ ፈቐድኡ ክኸይድ ከሎ ናይ ቀደም ካሴታት ዳርጋ ብዙሕ እዩ ዝእክብ ነይሩ። ሕጂ ካብቲ ኣንእሽተይ ትሰምዕ፣ ካብቲ ኣንእሽተይ ትሰምዕ ባህ ይብለካ፣ ወልፊ የትሕዘካ ከማን። ሓደ ሓደ ግዜ ሓሪቕካ ከም ሰብ ኣብ ገለ ገለ ስምዒታት ትኣቱ ከለኻ፣ ኣብ ክንዲ ተንጸርጽር እቲ ናይ ቀደም ካሴት ወሊዕካ ትዛነየሉ እዋናት ኣዝዩ ጥዑም እዩ። ፍቱን መድሃኒት ደርፊ ቀደም እዩ። ጽቡቕ፣ ተስተማቕሮ ኢኻ። ተስተማቕሮ እየ። እስኪ ካብዞም ናይ ቀደም ደረፍቲ ዝያዳ ናቱ ቅዲ ዝምስጠካ፣ ብትሕዝትኡ ይኹን፣ ብድምጹ ይኹን፣ ብኣዘያይምኡ ይኹን፣ ካብዞም ናይ ቀደም? እወ፣ ሕጂ ካብ ቀደም ኢልና እቲ መድረኻት፣ ናይ ባዕሉ መድረኻት ኣለዎ፣ 60ታት ተልና ውሱን ኣሎ። ካብ ናይ ቀደም ከረርቲ ተልና ናይ ባዕሎም ኣለዉ። ናይ ቀደም ዋጠጥ ተልና ናይ ባዕሎም ኣለዉ። ጀነራላይዝ ጌርና ግን ካብቶም ናይ ቀደም ዋላ ብዙሓት ይሃልዉ ድፈትዎም፣ ቀልጢፉ ኣብ ርእሰይ ዝመጽእ፣ ቀልጢፉ ማዕጾ እዝነይ ኳሕኲሑ ዝኣቱ ተኽለ ተስፋዝጊ ኣሎ። ኣብቲ ቅዲ እውን ባህ ይብለኒ። ካብቶም ናይ ቀደም ዝነበሩ፣ ኩላቶም ናይ ቅድም እውን ኣዝዮም ሓያላትን ንጥበብ ዝተወልዱ ሰባትን እዮም ነይሮም። ዕዙዝ ኣበርክቶ ገይሮም ዝሓለፉ እዮም ኣብ ስነ ጥበብ ዓድና። ክሳዕ ሕጂ እውን ይስማዕ ኣሎ። ኣብ ፈቐዶ ፒያኖ ባራት ንሱ ኢና ንጻወቶ። ኣይሃስስን እዩ፣ ኣይሃስስን እዩ። እቲ ስማቶም ዝርዝር ከይነውሓና እምበር ብምልኦም እቶም ናይ ቀደም ንብሎምሲ እቲ ስርሓቶም ደኣ ናይ ቀደም፣ ንሳቶም ናይ ቀደም ሎም ኣለና እምበር ህያው እዮም። ነባሪ ዝኾነ ስራሕ እዮም፣ ህያውያን እዮም። ናይ ቀደም ደርፊ ካብ ኣልዓልና ምናልባት፣ ኣብዚ ሎሚ ንሪኦ ደርፍታት ኣብ ዘለናዮ እዋን ናይ ፍቕሪ ዝዓብለሎ ደርፍታት እዩ። ብጀካ እቲ ሃገራዊ ተባሂሉ ብፍሉይ ዝግበር፣ ብውልቂ ክንሪኦ ከለና ናይ ፍቕሪ ደርፍታት ይበዝሕ። እቲ ማሕበራዊ ህይወት ናይ ደቂ ሰባት፣ እቲ ባህርያት ብዙሕ ኣይትሪኦን ኢኻ። ኩሉ ናይ ፍቕሪ ኮይኑ እዮም ዝብል እውን ብዙሕ እዩ። ኣብ ከምዚ ንስኻ እንተ ደኣ ናይ ቀደም ደርፊ ትሰምዕ ነርካ፣ ዝምስጠካ ኮይኑ፣ ንማሕበራዊ ህይወት ዘንጸባርቕ ደርፍታት ኣሎ። ከም ንዓይ፣ ከም ገዲም ድምጻዊ ሃይለ ገብሩ፣ ንሰማማዕ ዝብል፣ በዓል ገዲም ድምጻዊ ዩኑስ ኢብራሂም፣ መደበር ትዕቢት ዝብል፣ ገዲም ድምጻዊ ኣልኣሚን ዓብደለጢፍ፣ ሰብ ንኸብዱ ጥራይ ኣይኮነን ዝነብር ዝብል ኣሎ። ደርፍታት ኣሎ። እቲ ናይ ቀደም ደርፍታት ሲ እዚ ብልጫ እዚ እውን ኣለዎ። ጌና ዝኾነ መደብ ንከምዚ ዘንጸባርቕ ክንሰርሕ ከሎና ንሕና እዘን ደርፍታት እዚአን ኢና ንእቱ። ኣብዚ ናይ ሎሚ ግን ናይ ቀደም ናይ ፍቕሪ ደርፍታት ጥራይ እዩ ዝበዝሕ። እስከ ኣብዚ እንታይ ምበልካ? እንተ ደኣ ተመስጦ ሃልዩካ ንከምዚ ትብሎ ዘለኻ። ጽብቕቲ ሕቶ እያ። እዞም ዘልዓልካዮም እውን ነቲ ማሕበራዊ ህይወት ብዝግባእ ዝገለጽዎ ኣርካናት ስነ ጥበባውያን ዓድና እዮም። ሕጂ ኣብዚ ግዜ እንታይ ኮይኑ ይረኣየኒ ንዓይ? ነቲ ኣርት ከም ኣርት ሒዙ ዝሰርሕ ዘሎ ብዙሕ ኣርቲስት ኣሎ። ነቲ ኣርት ብመልክዕ ሸቐጥ ሒዙ ዝሰርሕ ከዓ መወልትኻ ኣለዉ። ሕጂ እቲ ቀንዲ ጸገም ማርኬት እዩ። ሕጂ ዋላ ውሽጥኻ ዝደረኸካ ስራሕ ሒዝካ ትመጽእ ናብቶም ፕሮዲሰርስ ዝበሃሉ፣ ናብተን ሕጂ ዓውለማ ስለ ዘሎ ኣብ ዩቲዩብ ኢኻ ክትሸጦ። እቲ ጠለብ ናይ ዩቲዩብ እንታይ ድብል? ሎሚ ጓይላ እዩ ዝስማዕ ዘሎ፣ ዘሳዕስዕ ጓይላ ኣምጽኡልና፣ ፍቕራዊ ደርፍታት ኣምጽኡልና፣ ነቲ ማሕበራዊ ህይወታት ጎስዮሞ ይኸዱ። ሕጂ ነቶም ዋናታት ቻነል ከ ናይ ብሓቂ ንጥበብ ዝተወፈዩ ድዮም? ነቲ ጥበብ ከ ብዝግባእ ሰምዕዎን የረጋግጽዎን ኣለዉ ድዮም? እዚኣ ኢለ ክምልስ ኣይክእልን እየ። እተን ዩቲዩብ ክትሸጠሎም ትኸይድ ቻነላት ከዓ ብናቶም ድሌት ኢኻ ሓደ ሓደ ግዜ ትጓዓዝ። ምክንያቱ ነቲ ንሳቶም ካባኻ ወሲዶም እዮም ምስ ዓለም ዘራኽብዎ ዘለዉ በቲ መገዲ ዩቲዩብ። ቁሩብ ናይ ኢንተርነት ኣክሰስ ኣብዚ ዓዲ እቲ ሽግራት ከዓ ስለ ዘሎ። ብውልቅኻ ደፊርካ ንማሕበራዊ ህይወት ዝትንክፍ ነገራት ከይትሰርሕ ከዓ ከሲርካ ከይትተርፍ ከዓ ትፈርሕ። ምስቲ ዘሎ ኣካይዳ ክትከይድ ኣለካ። እቲ ዝምስጦ እቲ ተቐባል፣ እቲ ዝድለ ዘሎ ጥራይ እንዳበልካ ኢኻ። ዝድለ ዘሎ ጥራይ ኣብ ማርኬት እዚ ዝኸይድ ዘሎ እናተባሃለ እዩ ዝስራሕ ዘሎ። ንዕዳጋ እዩ ዝስራሕ ዘሎ። ሕጂ ኣትሊስት ንእግረ መገድና እውን ነቲ ጥበብ ናይ ብሓቂ ብጥበብ ክስርሓሉ ዝደልዩ ወገናት እንድሕር ኣልዮም ኮይኖም፣ ውልቀ ሰባት ክኾኑ ይኽእሉ፣ ሰብ ናይ ዩቲዩብ ቻነላት ክኾኑ ይኽእሉ፣ ኣብ ከምዚ ተኪሮም ሓደ ስጉምቲ ወይ ሓደ ወፍሪ እንተዝወስዱ፣ ነቲ ቀደም ንብሎ ዘለናስ ሎሚ እውን ምደገምናዮ። ተዓቕሚ ኣሎ፣ እቲ ሙዚቃ ኣሎ፣ እቲ ጸጋታት ኣሎ። ኣብዚ እታ ክትዕንቅፍ ትኽእል ርድእቲ ነገር እያ። ስለዚ እቲ ዝጥለብ፣ እቲ ዝድለ እንዳተባህለ እዩ ዝግበር ዘሎ። እወ፣ እወ። ካብዚ መድረኽ እዚ ብዓይኒ ዕዳጋ ንወፅኣሉ መድረኽ እንድሕር ተረኺቡ፣ ዘይንሰርሓሉ ኣብነት የለን። እምበር ነቲ ሕብረተሰብ ዘማእዝኖ ደርፍታት ሲ ክፈርስ ጽቡቕ እዩ። በቃ ናይ ፍቕሪ ጥራይ ኮይኑ ሰብ ሲ ብዙሕ ይዛረብ። ኩሉ ናይ ፍቕሪ ኮይኑ፣ ከም ዝበልካዮ፣ እስኻ እውን ሓደ ካብቶም ናይ ቀደም ደርፍታት ዝምስጦም ካብ ኮንካ፣ ንገዲም ድምፃዊ ተኽለ ተስፋዝጊ ከም ዝምስጠካ ደርፍታቱ ሓደ ካብቶም ዝምስጡኻ ኢልካ ጠቒስካዮ ነርካ እሞ፣ ኣብ ሽንግርዋ እውን ሓንቲ ደርፉ ብኣኻ ተወዳዲርካ። እስኪ እታ ደርፊ እስከ ስምዓና መጀመርያ፣ ድምፅኻ ክንሰምዖ። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና። ፍቕረይ ናተይ ኣብ ጭንቂ ዘብጽሓና፣ ዕድልኪ ድዩ ወይስ ዕድለይ? ኣብቲ ግዜቲ ኣብ ከቢድ ጭንቅና፣ ጸልማት ነይሩ ብዙሕ ጸሚዩና፣ ድኻ ደይኽሉ ቁሪ ተደሪዕና፣ ከም ዘይሕለፍ የለን ሓለፍናዮ ድማ፣ ከም ዘይሕለፍ የለን ሓለፍናዮ ድማ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።